በስም አብን ወልድን መንፈስ ቅዱስን አደ አምላክ አሜን። ኦግዚአብሔር አምላክና በሰላም ስለዘው አልካናን ክሳብዛ ሰዓት ዚያውን ዘብጻካናን ነመስክነካም ስለ ምህረትካን ስለ ፍቅርካን ስለ ሐልዮትካን ስለ ትሁሉ ንሪኦን ዘንሪኦን ጸጋታትካን ነመስክነካም ወአምላክ ዚ ጀሚርና ያዘለና መንገዲ አስተንትኖ መንገዲ ፍኖተ መስቀል ለህይወትና ዝባርህን ዝልውጥን ግባዳልና ከምቶም ኢየሱስ ክሳም መጨረሽታ ሰዓቡ ንሕናውን ርእስና ክሄድና መስቀልና ጼርና መዓልቲ መፀ ንወድኻ ክንስዕብ ሓይልን ጸጋን በረኸትን ክትበና ብስም ኢየሱስ ጐይታ ንልምነካ ኣለና። ኣቦና ብሰማይ ትነብር ስምካ ይቀደስ መንግስታት ይምጻእ ፈቃድካ ብሰማይ ከም ዝኾነ ከማውን ኣብ ምድሪ ይኹን መግቢዒ ዕለትና ሎሚ ሃበና ዝበደልና ካይረበለልና ንሕና ውን ዝበደሉና ይረኸም ንብል ኣብ ፈተና ይተእትወናን ካብ ክፉ ኣድሕነና ከመይ መንግስትን ሓይልን ክብርን ዘለዓለምና ታይ እሞ ኣሜን። ሰላም ንኣኽዮ ማርያም ጸጋ ዝመልኣኪ እግዚኣብሔር ምሳኽ እንካብ ኣንስቲ ዝተባረኪ ይኺ ናይ ከርሲ ፍሬስካ ዝተባረኸ እዩ። ኦ ቅድስት ማርያም ኣዳ ኣምላኽ ለምንልና ንዓና ንሃጣ እጅን ንብግዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን እጅን ንወትሩን ዘለዓለም ዓለምን ኣሜን። ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። እዚ ጀሚርናዮ ዘሎና ኣስተንትኖ ኣብ ልዕሊ ናይ ፍኖተ መስቀል ምዕራፋት ድዩ ወይስ ኣብ ናይ ፍኖተ መስቀል ምዕራፋት ንረኽቦም ሰባት ሎሚ ጎይታ ናይ የሱስ ክርስቶስ ቀቅድሚ መስቀሉ ፀይሩ ነዚ መንገዲ ምጅማሩ ንረኽቦ ሰብ ኢና ክርኢ። ብፍርዲ ጲላጦስ ነዚ ጉዕዞ ከም ዝጀመረ ቅድሚ ጲላጦስ ግን ካልኦት እቶም ኣይሁድ ፈሪዶሞ ከም ዝነበሩ ኢና ርኢና። ሎሚ ንሪኦ ሓደ በርባን ዝበሃል ሰብ እዩ። ኣብዚ ናይ ፍኖተ መስቀልና 14 ምዕራፋት ብዛዕባ በርባን ምንም ዝተባህለ ነገር ኣይንረክብን። ኣብቲ ናይ ቅዱስ መፅሓፍ ናይ ወንጌል ኣብ ኣርባዕቲኡ ወንጌላት ከነንብብ ከለና ግን ብዛዕባ በርባን ኩሎም ኣርባዕቲኡ ወንጌላውያን ማቴዎስ፣ ማርቆስ፣ ሉቃስ፣ ዮሃንስ ይገልጹልና ሽሙ ምስ ሽሙ እናጠቐሱ። ካብ ኣርባዕተ ወንጌላት ወፃኢ ሽሙ ተጠቂሱ ኣይንረክብን ኢና። ኣብ ግብረ ሃዋርያት ግን ቅዱስ ጴጥሮስ ብዛዕቡ ይዛረብ እዩ። ስሙ ከይጠቐሰ መንነቱ ግን ይገልጽ እዩ። በርባን ናይ ማቴዎስ ወንጌል ምዕራፍ 27 ካብ ፍቕዲ 15 ክሳብ 26 እንተርኢና ከም ሓደ ፍሉጥ እስረኛ ወንጀለኛ እሱር። ማርቆስ 15 ፍቕዲ 6 ክሳብ 13፣ ሉቃስ ከዓ ምዕራፍ 23 ካብ ፍቕዲ 17 ክሳብ 25 ሓደ ዘናዓዕብ ገይሩ የቕርቡልና። ዮሐንስ ወንጌል ምዕራፍ 18 ኣፍቅዲ 39-40 ሰራቂ ከታሪ ከም ዝነበረ ይገልጸልና። ኣብ ኩሎም ወንጀለኛ እዩ። ናይ ማቴዎስ 27 ካብ 15 ክሳብ 26 ክነንብብ ኢና። እቲ ገዛኢ ጲላጦስ ማለት እዩ ብበዓል ነቶም ህዝቢ ዝደለይዎ ሓደ እሱር ክፈትሓሎም ልማድ ነበሮ። በርባን ዝተባህለ ሓደ ውሩይ እሱር ድማ ነበሮ። ጲላጦስ ከዓ ንኢየሱስ ብቕንኣት ከም ዘትሓዝዎ ይፈልጥ ስለ ዝነበረ እቶም ህዝቢ ምስ ተኣከቡ ንመኖም ክፈትሓልኩም ትደልዩ ንበርባን ዶ ወይ ነዚ ክርስቶስ ዝበሃል ኢየሱስ በሎም።
አምንበር ፍርዲ ተአሚጡ ኸሎ ድማ ሰበይቱ ሎምለይቲ ብሕልሚ ብዛዕባኡ ብዙሕ ተሳእየ እሞ ኣብ ልዕሊ እቲ ጻድቕ ሓንቲ ከይትብድል ተጠንቀ ኢላ ለኣኸትሉ ሊቃነ ካህናትን ሽማግለታትን ግና ነቶም ህዝቢ በርባን ይፈታሕ ኢየሱስ ግና ይቀተል ኢሎም ክልምኑ ዕራይ ኣበልዎም። ሽዑ እቲ ገዛኢ ካብ ክልቲኦም ንመኖም ክፈትሓልኩም ትደልዩ ኢሉ ሓተቶም። ንሳቶም ድማ ንበርባን በልዎ። ጲላጦስ ከዓ ነዚ ክርስቶስ ተባህለ ኢየሱስ ዳ እንታይ ክገብሮ የ በሎም። ኩሎም ድማ ይሰቐል በሉ። ጲላጦስ እንታይ ክፉ ገበረ በሎም። ንሳቶም ግና ይሰቐል እናበሉ ኣበርቲዖም ይጭድሩ ነበሩ። ስለዚ ጲላጦስ እዚ ነገር እዚ ንዓቢ ንምልዓዓል እንተዘይኮይኑስ ካልእ ገለ እኳ ከምዘይጠቅም ምስ ረአየ ማይ ወሲዱ ኣነ ካብ ደም እዚ ናይ ዝጻድቅ ሰብ እዚ ንጹሕ የ ባዕልኻትኩም ትፈልጡ እናበለ ኣብ ቅድሚ እቲ ህዝቢ ኣእዳው ተሓፅበ። ኩሎም እቶም ህዝቢ ከዓ ደሙ ኣብ ልዕሌናን ኣብ ልዕሊ ደቀናን ይኹን እናበሉ መለሱሉ። ሽዑ ንበርባን ፈትሓሎም፣ ንኢየሱስ ግና ገሪፉ ክስቀል ሃቦም። ብዛዕባ በርባን ብንጹሩ ይገልጸልና ወንጌል ማቴዎስ። በርባን ዝብል ቃል ብኣራማይስት ወዲ ኣቦ እዩ ትርጉሙ። በርባን ብኣራማይስት ሲ ባር ወዲ ማለት እዩ። ባር ዮና፣ ባር ጢሜዎስ እናበለት ባር ዝብል ወዲ ማለት እዩ። ባር ኣባ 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 ከዓ ኣቦ። ስለዚ እቲ ባራባ ወዲ ኣቦ ወዲ ቡኢዝ ሰብ እዚ ኣዝዩ ገርመካ እዩ። እቲ ሽሙ ክትወስድ ከለኻ ደቂ ሰብ ወዲ ሓደ ሰብ ወዲ ቦ ኢልና ኣለና። ኣቦኡ ሓደ ሰብ እዩ፣ ከማይን ከማካትኩምን ስጋ ለበስ እዩ። ወዲ ሓደ ሰብ ክፍታሕ ለሚኖም ወዲ እግዚኣብሔር ኣቦ ግን ክስቀል ኣሕሊፎም ሂቦም። ኢየሱስ እውን ወዲ ኣቦ እዩ ሓቀይ ዶ? ግን እሱ ኣቦኡ እግዚኣብሔር ዘለኣለማዊ ኣምላኽ እዩ። ስለዚ ምርጫ ናይ ወዲ ሰብ ኣብ ክንዲ ወዲ እግዚኣብሔር ንሓደ ወዲ ተራ ሰብ ይመርፁ። ካብ ሰብ ከማን ኣቦኡ እኳ ወንጀለኛ እንተዘይኮነ ንሱ ግን ብወንጀሉ ዝፍለጥ። ስለዚ ብዛዕባ በርባን ክንሓስብ ከለና ንዓና እንታይ ምልከተና? እቲ በርባን ኣነ ንስኻትኩምን ኢና። እቶም ክስቀሉ ዝግብኦም ሰባት ንሕና ኢና። ብዛዕባ በርባን ሲ ከምቲ ዝበልናዮ ሓደ ፍሉጥ ወይ ከዓ ውሩይ እሱር ወይ እስረኛ፣ ሓደ ናዕቢ ፈጣሪ ናዕቢ ብምፍጣርን ሰብ ብምቕታልን ዝተኣስረ ሰብ፣ ሓደ ሰራቂ ከታሪ ኣሎ ዝበሃል ወንጀል ዝፈፀመ ሰብ እዩ እዚ። ስለዚ ፍርዲ ይግብኦ እዩ፣ ክመውት ይግብኦ እዩ። ከም ሕጊ ናይ ሮማውያን ተሰኢሉ ክመውት ዝግብኦ ሰብ እዩ። እቲ ንሱ ክስቀለላ እታ ንሱ ክስቀለላ ተሰናድያ ዝነበረት መስቀል እዩ እምበኣር ኢየሱስ ዝወስዳ ዘሎ። ወዲ እግዚኣብሔር ኣብ ክንዲ ወዲ ሰብ ይስቀል ኣሎ። ወዲ ዘለኣለማዊ ኣምላኽ ኣብ ክንዲ ሓደ ወንጀለኛ ብወንጀሉ ዝፍለጥ ወዲ ሰብ ተራ ሰብ ይመውት ኣሎ። ምስጢር ድሕነትና ኸዓ እሱ እዩ። ባራባ ወዲ ሰብ ወዲ ኣቦ ወዲ ስጋዊ ኣቦ ኣነ ንስኻትኩምን ኢና። ከምቲ ቅዱስ ጳውሎስ ኣብ ናይ ኤፌሶን መልእኽቱ ምዕራፍ ክልተ ዝብሎ ንሕና እውን ብፍጥረትና ንመርገም ዝተገባአና ነርና እዩ ዝብል። ኣብ ኤፌሶን ምዕራፍ ክልተ ንስኻትኩም ብበደልኩምን ብሓጢአትኩምን ሙታት ነበርኩም፣ ብናይ ዓለም ክፉእ መንገዲ ትነብሩ ነበርኩም፣
نتي حجي نتوم نغزيافير زيززو سبات زملخ روحس منفس حالا اغزاتي اير تززو نبركم قدم نحناون كلنا كم اوم تمنيت سغانا نافصمنا كم دليتنان حسابنا ننبر نبرنا ببحرينا كم توم كالوت قطع املاح زغبانا نبرنا كساف سلسته كم وزغبوم سب نبرنا كابر بعتن دحار كام ክርስቶስ ከከመይ ጌሩ አድሃነና ይሉ ይገልጹ እትበርባን እቲ ከታሪ አነንሳትኩ ምንና ታመስቀል ሐደ ሰብ ይስቀለላ ግን ምርጫ ተገሩ ንሱ ደይሰቀለላ ወይስ እዚ ኢየሱስ ንጉስ አይሁድ ኖ በርባን ይፈታልና በርባን ነፃ ይሁን ወድ እግዚአብሔር ግን ይሰቀል ወድ አቦ ወድ እግዚአብሔር አቦ ይሰቀል ወድ ማንም ተራ አቦ እሱ ነፃ ይሁን ንሱ ደይኮነን ምስጢር ናይ ድህነትና እግዚአብሔር ወድ እግዚአብሔር አቦ ተሰቀሉ ሲ ወድ ተራሰብ ነፃ ሙኻን ኖም ልቀቆም ናይ ወሰዱኒ ብድላዩ ዝገበሮ ጎይታ እሳቶም በከፋቶም ዝሁሉ ይገብሮላው ግን እሱ ብድላዩ ለነፍሰይ ማዓለያ ህሊፈከባን መሊሰ ከተንሳን እግዚአብሔር አቦ ስልጣን ይቡን ይብል ፈአት ወድሰብ አብ ምርጫ ከአቱ ኸለኻ ንወድ እግዚአብሔር ካብት መርጽሲ ወድሰብ ክትመርጽ ባህብለካ እትምርጫታት አብ ቅዱስ መጽሐፍ ዝተገብረ ሁሉ በሐደ ጠርኒፍናን ተንሪዮ ልካ ከመዩ ጨርሹ ከወዳደር ዘይከል ምርጫታት ከመገርካ ያ ወድ እግዚአብሔር ገዲፍካሲ ንሐደ ማንንም ጭቃት መርጽ ከመገርካ ያ ንሐደ ቦንጀሉ ዝፍለጥ ማንንም ጥዩ ኮንተ ዘሆን ከማን ሐደ በቃ ኩሉ ሰብ አይን ኸይ ደፈነሉ ዝብል ሰብሲ እሱ ይፈታልና ጽባሕ ንጎ ተመልሱ እኮ ከሸግረካይ ነቲ ነጻ ዝገብረካ ግን እሱ ይሙት ኢልካት መርጽ ምርጫታትና እንተሪና ይወሲ እሱ ህዲ ኢልካ ከተስተንትን ከለኻ ይገርመካይ ካብዘል ዓለማዊ ህይወት ሐንቲ ቱፋህ ክበልዕ ዝደሊ ሰብ ካብዚያ ከይትበልዕ ተባሂሉ አዳም ናዓመሪ ጽዙ ሁሉ ካለው ያዕቆብ ኤሳው ብኩርኑ እሲ ናሓንቲ ዘይትጠቅም ናሓንቲ መዓልቲ ጸብሒ ናዓ ክበልዕ ኢሉ እንታይ ዘሓብስ ብኩርና ኢሉ ድሓር ግን ተመኒዩ ናይ ረኸባ እቲ ምርጫታትና ዝገርም እዩ ጨርሹ ክመዛዘን ዘይክእል ነገር ሲ ከመይ ጌርና ንመርስ ኃጢአት ክንገብር ከለና እሱ እዩ ነዚ ዶ ይሕሸካ ወይስ እዚ ትሕቶ ዘለዓለማዊ ዝበካ ክርስቶስ ዶ ይሕሸካ ንጊዜኡ ብኃጢአት ዝርከብ ሓጎስ ክትረክብ ኢልካ ገሃነም ክትኣቱ ይሕሸካ ነቲ ትመርጽ እሱ ሕጂ ግርም ብለኒ ናይ ወዲ ሰብ እቲ ጥዋይ ዝኾነ መንፈስ ኣብ ውሽጡ ዘሎ በዚ ከዓ እዩ ኣብ ኦሪት ዘፍጥረት እግዚኣብሔር ንወድ ሰብ ጠዋይ ከም ዝኾነ ልቡ ርእዩ ሲ ተጣዕሰ ኮይ ዝብል ልቡ ሲ ጠዋይ ኮይኑ ረኺብዎ ካብ ምንታይ ዝመፅ እዩ ግን ካብቲ ሓጢኣት ሓጢኣት ከይገበረ ከሎ ከማንሲ እቲ ዝምባለ ናይ ስጋሲ ይስሕቦ ከም ዝነበረ ኢኻ ትርኢ ድሕሪ ሓጢኣት ድሕሪ ውድቀት እሞ ቻው ተንቀላዓላ እዩ ስለዚ ክንፍተን ከለና ንሓደ ነገር ሓጢኣት ከም ዝኾነ እናፈለጥና ግደፍ ክብል ከሎ ሕልና ስኻ ከዓ ትንዕ ክትብል ከለኻ እንታይ ዝኸውን ዘሎ ንመን ክፈትሓልኩም ይብላ ኣሎ ጲላጦስ ኮፍ ኢሉ ስኻ ኸ እንታይ ትብላ ኣላ ምስቶም ንኢየሱስ ስቀሎ ኒኦ በሎ ንኡ እቲ ኣዘራርባ ከማንሲ ጠገለ ዘይብሉ ኒኦ በሎ ንኡ ኒኦ በሎ እዚኣ ክገብር መርፅ ክትዝሙ ደሊኻሲ ሕልናኻ ኖ ይብለካ እስኻ ኸ ኣብ መንጎ ኣፍርዲ ኮፍ ኢልካ እንታይ መፀካ ኣሎ ዋ እሞ እንታይ ገብሮ ነዚ ንኢየሱስ ከ
ولا حنتي يراقب كلن ممون تايك غبرو سق الله نيو بالله بليو اتازدلو خواك غبري زدلي قيلاطوس كافريحو نعمي كاي مصو يلوسي احنيفو هابوم يبل سلازي تي مرجعاتات بفلا يافتنا كركب كلنا برباني فتحالنا كرسوس يسقل إلنا ينام نوسن مالتيو مزحي جزي نفردو من دينا نزوم سوا حتى انت حين السواتيو مزهولو غيرو لهم كلو سي كما غيروم نبربان كمو يفتح بلو نيسوس يسقل زبلو وقال أنا نساعدكو من كالك كمو مينا ناربات تزيكا فينا نما ينوم كفتحالكم تدليو نبربان دو وينزي كرستوس زبهال يسوس بيلاطوس بزكالو نسا غبرو فتيني ني يسوس كفتح دلي بقنعات كم زت حزو فليطوسي اتا عامت عامت زغبرا زنبرت لمدي باعات تقيمون يسوس نسا كغبر يدليو جن ساتوم زدليو ديموكراسي دي ناتوم مرچا ديموكراسي ابزي غبوك تقملو خلخا نود اغزيابير حليفكات هب نود سب نحاده بدلهنيا نوؤو حراتوس كمو يوم كاغيرو نزي كريستوس تبعله يسوس ده انتاي كغبروي يفتن كايزلو نمن كفتحالكم دغاغي مو كويز حتت كاب كل تيوم نمنوم كفتحالكم تدليو ساتوم دما نبربان تمخيروم يمصيو قيلاطوس كان ذي كريستوس تبعله يسوس ده انتاي كغبره يسقل انتاي كفو غبره ملس كماني بلون يسقل انتاي كفو غيرو لو زنزن غيرو سكبلو نو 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 كفو غيرو ايكون انغله بقى يسقل يوصالنا نوصالو نحنا زدلنا يطرح نغبرينا ندلي مريس كاس نبر باندو تمرص ابل علي ود اغزابير قيلاطوس فرحو دعريو او انا كاب دم نايز صادق سبزي نصحي ولا قامستو كله فرحاتون كفاتون قيلاطوس سي يسوع صادق كم زونه كن ينغروم يزرلو كاب ز صادق سبانا نصحي ايت تعمل انت سلطانو صادق تهوينو كيدو دلايكم غبرو كبلونا يكالن يرو تحاسبو احلفو يهبوم شعون بربان فتح لهم ني يسوس غنا غريفو كسقل هابوم حجب زعبا بربان كنستنتن كلنا بستفل عليه كونتات كريو صبؤيو مرجعاتاتنا قال مرجعاتات كن مرس كلنا امو حاتيات كم زخوننا فلتنا ناتون تخوننا ني يسوس سؤالو نبربان فتحيو اينا نبل زلنا لكا مسؤوم كوينا ابيوت بربان بعلو اتينا كن رئي كلنا خا اتي تخسيسو قريبو زلو بربان كاام عالتينا انا نسخاتكمن موت زقبوهم كم تقدس باولوس امنا افسو معراف كل تزرانا بفترتنا نقطع استقبأنا سباتنا نسوغن بمحرات هابتام سلزخونة بتناتو محرات عدحاننا نحنا سلزقبرنا ونقر ايكونا نسو سلزقبرو انا نسخاتكو من برباني نام تأثيرنا لنا تتعيزنا لنا موتي زقبوهم فتينا سلينا ساني راتانا يمجرش تافردي يسوس قل نود الدر قرب شعو معالتي نسو داي فتح ويس إفرام يسوس داي فتح ويششمكم الناقتهم سقاك زيافير قل ولاكو أساتهم بخفاتهم برباني بلوم بري أو بربانك فتح يسوس مزيو أتو بربانك أنا نسخاتكم منينا حجي إيماجين كنقبر نخالينا شعام عالتسي
አምሮም ጥዑይ ሰሪሑ ኖ ኢየሱስ አንቲ ገበረ ንበርባን ስቆሎ ነዝፍታዩን ተዝብሉ ኔሮ ጠፊእና ማhallዎና በርባን ተዝመተላታ መስቀልኩ አይተድህነና ኔ ሳቶም ክፋቶም ኢየሱስ ግን በሰላ በፍቅሩ በመሕረቱ ንርሱ ሐሊፉ ይህብ እሞ እንታይ ገብሮ ስቆሎ ሹዑን በርባን ፈትሐሎም ንበርባን ፈትሐሎም ክባል ከሎ ነፍስ ወከፍነ እናትና መልከ ነናትና ስም ነናትና ህይወት አብት በርባን አቲናን ተሪናዮ ሻዓማልቲ አነክስ ቀለላ ዝግባአን ይዝነበረ ተዛ መስቀላፍኖ ተመስቀል ሒዝና ኢየሱስ ሒዟ ዝኸይድ ለድሕሪያን ኸይድ ናተይ መስቀልያ ኔራ ሒዝያ ዘይረ መጨረሽታ እንተ ዝስቀለላ ታሪክ ካቡ ተወዲዩ ቻው አምድሪ ወንጀለኛ ሐደ ተሰቂሉ ጠፊኡ ሽምካ ዝዝክሮ ከማን የለን ኣብ ሰማይ ቦታ ይብልካን ጎይታ ናይ ክርስቶስ ግን ነዛ መስቀል ወሰደ ናተይ መስቀል ወሰዳ ካባይ ዝሓቶ ነገር ግን መስቀልካ ሒዝካ ፀርካ ሰዓበኒ ጥራሕ እዩ እሱ ናተይ መስቀል ወሲዱለይ ኣሎ እቲ ናይ ህይወተይ መስቀል ሒዘ ደድሕርዩ ክኸይድ እዚኣ ጥራሕ ዝሓተኒ ንሱ ስለ ዝመተ ኣነ ሓራ ወፅየ ንሱ ናይ በርባን መስቀል ስለ ዝወሰደ ኣነ ሽዑ መዓልቲ ነፃ ተፈቲሐ ድሕርዩ በርባን እንታይ ከም ዝገበረ ኣይፈልጥን እየ ልቡ ፀጋ ተንኪፎ ተመሊሱ እተኮይኑ ፅቡቅ ከም ቀደሙ እናኸተረ ቀፂሉ እንተኮይኑ ግን እታ መስቀል እንደገና ክትፀንሖ እያ ተሰኢሉ መይትውን ኸውን መንፈልጥ ከምኡ ልምዱ ናይ ሩስ ከምኡ ቀፂሉ እንተኮይኑ ፀጋ ናይ ክርስቶስ ተንኪፍዎ ግን ካብታ ግጊቲ መንገዲ ተመሊሱ እንተኮይኑ ከማይን ከማኻትኩምን ሓርነት ይረክባሎ ማለት እዩ እዛ ክርስቶስ ዝወሰዳ መስቀል እምበኣር ናተይ እናታትኩምን እያ ነይራ በርባን እንታይ ኢልና ኣለና ወዲ ኣቦ ወዲ ስጋዊ ኣቦ ከማይን ከማኻትኩምን ማለት እዩ ደቂ ስጋውያን ኣቦታት ዘለኣለማዊ ኣቦ ዝወለዶ ኢየሱስ ክርስቶስ ግን ወዲ እግዚኣብሔር ኣቦ ግን ንሱ ነታ ናተይ መስቀል ወሲዱ ነታ ናተይ ሞት ወሲዱ ናተይ መርገም ወሲዱ ሓራ ገይሩኒ ስለዚ ነዚ ፍኖተ መስቀል እዚ ክነስተንትን ከለና ኣነ በርባ ምዃነይ ክርኢ ኣሎኒ ብክፍኣቶም እቲ ዝጨርሕዎ ጸሎት ንዓይ ጠቒሙኒ ኣሎ ኢየሱስን ወላ ኳሳቶም ብክፍኣት ይግበርዎ እምበሪ ክመተለይ ግን መጺኡ ነይሩ ነታ መስቀል እቲ ኣሲ ክወስዳ ይመጺኡ ክኸይድ ከሎ ናብ ኢየሩሳሌም እንታይ ኢልዎም ናብ ኢየሩሳሌም ክንከይድ ኢና ካብ ገሊላ ካብ ላዕሊ ጀሚሩ ናብ ታሕቲ ናብ ደቡብ ግዝኣት ናይ እስራኤል ናብ ምድሪ ይሁዳ ናብ ኢየሩሳሌም ክኸይድ ከሎ እና ነገሮም ይመጽዩ ብፕላን ይመጽዩ ክመውት ነቢይ ኣብ ኢየሩሳሌም ክመውት ኣለዎ እናበለ ናብ ኢየሩሳሌም ክንከይድ ኢና ሊቃነ ካህናትን ሽማግለታት ዓድን ኣሕሊፎም ክህቡን እዮም ክስቀሌ ክቕበሬ ኣብ ሳልስቲ ከዓ ክትንስኤ ነጊርዎም ይመጽዩ ኣሰናዲዎም ይመጽዩ ነቶም ሃዋርያት ስለዚ እሱ ክመውት ይመጽዩ ዘሎ እቲ በርባን ከዓ ንዓይን ንኣኸትኩም ንሙሉእ ዓለም ወኪሉ ሸዓ መዓልቲ ንውድድር በጺሑ ኣብታ ቀቅታ መስቀልሲ መኖም ይሰቐላ እዛ መስቀል እዚኣ ኢየሱስ ክርስቶስ ግን ኣነ ዝመተላ ስኻ ነፃ ክትከውን ኣነ ዝሓልፈላ ስኻ ሓራ ክትከውን ኣነ ኣብኣም ዝሽንከር እስኻ ምእንቲ ሙሉእ ምሕረት ክትረክብ ብስምብራቱ ይኹም ዝሓወ ይኹም ከም ዝብል ብስምብራቱ ምእንቲ ክንሓዊ ካብዛ ሰንትኖ ሓንቲ ኣዝያ ኣገዳሲት ዝኾነት ውሳኔ ክንወስድ እምበኣር የድልየና መስቀለኛ መንገዲ ቀራና መንገዲ ዝበሃል የጓንፈና ኣብ ሂወትና ዓይናይ ክመርፅ
እንታይ ክገብር ነይና ይክሰቅ አይና ይክሰቅል ነቲ ክርስቶስ ባህል ኢየሱስ ዶ ንበርባን ንበርባን ሰቆሎ ክብላሎ ንሕጂ ግን ምክንያቱ ድሕነ ረኺበ ስለ ዝኾንኩ ብኢየሱስ ኢየሱስ ደጊም እጃ ይስቀለላይ ነ ሜይቱለዩ ሓንሳብ ሜይቱ ተንስኡ እዩ ናብ ሓጢኣት ዝመርሓኒ ነገራት ኩሉ ፈተና ክመፀኒ ከሎ እምብላይ ክብል ግድን ከድልየኒ እዩ ምስ ዓለም ኩሉ ገይርዎ ኢልካ ኣይኮነን ዝግበር ዓለም ኩሉ በደል እንተገበረ ስኻውን ኪድ በደል ግበር ማለት ኣይኮነን ዓለም ኩሉ ክፋኣት እንተገበረ ስኻ ኪድ ክፋኣት ምግባር ግበር ማለት ኣይኮነን ዓለም እንተተፀለለ ምስ ዓለም ተፀለል ዝብል ሕጊ የለን ኩሉ እዩ ዝገብሮ ኢልካ ዘይኮነ ኣምላኽ ዝኽብረላ ዓይነይትያታ መንገዲ ኣብ ቦታ በርባን ኮይነ ከዓ እቲ ኩሉ ዝገበሮ ይፈልጥ እዩ በርባን ሞት ከም ዝግብኦ ይፈልጥ እዩ ኢየሱስ እንተዘይመተሉ ነይሩ ሸዓ መዓልቲ ንመን ክፈትሓልኩም እታ ጲላጦስ ድዩ ጀሚሮዋ ነዛሓ ግዜኣ ወይስ ቀደም ዝፀንሐት ብዝኾነ ኣብ በዓል ኣይሁድ ሓደ ይፈትሓሎም ዝነበረ ምስ ኢየሱስ ኣብቲ ውድድር ምቕራቡ ሕሰቦ ካልእ መዓልቲ መይቱ እንተዝኸውን ነይሩ ዝወዳደረሉ ኣይመረኸበን ንመን ክፈትሓልኩም ዝበሃል ነገር የለን ከምኡ ዝብል ዘረባ የለን ሙሉእ ዓመት ከምኡ ዝብል ዘረባ የለን ኣብ በዓል ፋሲካ ጥራሕ እዚኣ ካልእ መዓልቲ መይቱ እንተዝኸውን ነይሩ ከምዚ ከምዚ ገይሩሎ ጠቅዕሉ እቲ ኣብቲ መስቀል እቲ ሓጢኣትካ ክጥቃዓዩ ከምዚ ከምዚ ዝገበረ እዩ እዚ ቀታል ነፍሲ እዚ ከምዝገበረ እዚ በደለኛ እዩ ዝብል ኣኬድካ ክስቀል ኢኻ ቻው ኣምላኽ ግን ክገብረሉ ሸዓ መዓልቲ ኮይና እታ ንሱ ዝስቀለልና ዝነበረት መዓልቲ ኢየሱስ ወሲዱሉ ነታ ናቱ ቦታ ፋሲካና ከዓ እምበኣር ኢየሱስ እዩ ከምቲ ቅዱስ ጳውሎስ ዝብሎ ፋሲካና ክርስቶስ እዩ ኣብ ክንዳና ተሓሪዱልና ኣብ ክንዳና ደሙ ኣፍሲሱ እቲ መቕዘፍቲ ኣብ ገዛይ ከይኣቱ ብደሙ ተኸልከለላይ ንሱ ንበደለይ ንወቕሳይ ንኹሉ መርገመይ ኣርሓቐለይ ስለዚ ኣመስጋኒ ክኸውን ኣሎኒ እሱ ንሲ ግድን ክሓስብ ከም ዝኽእል ተስፋ ገብር እንቋዕሎም መዓልቲ ኾነት እዛ ኣነ ዝስቀለላ ዝነበረት መዓልቲ እምበር ጠፊአ ነይረ ናብ ልቡን ክምለስ ሲ ኣይ ሆፕ ሂወቱ ኣሪሙ መይቱ ክኸውን ሕጂ ግን ናትና ይ ዝግድስ እዚ ኩሉ ምስ ረአና ሕጂ ኸ ከመይና ክንብል ደጋጊምና ንክርስቶስ ይሰቐል ዝብሉ ሰባት ዲና ክንከውን ወይስ ኣነ በቲ ዝገበርክዎ ሲ ክስቀል ይግብኣኒ እዩ ተቐሊዐ መፅ ኣነ በደለኛ የ መሓረኒ ኣብ ቅድሚ ክርስቶስ ንርእሰይ ከዋርድ ነዛሃብካ ንድሕነት ከዓ እቕበሎ ኣለኹ ንስኻ ዋጋ ዝኸፈልካሉ ኣነ ከዓ ጎይታ ኣሜን ኢለ እቕበሎ ኣለኹ ኣመስግነካ ስለ ዝመትካለይ ኣመስግነካ ስለ ዝሓለፍካለይ ኣብ ክንዳይ ስለ ዝሓለፍካ ኣብቲ ናይ ቀደም ናብራይ ክነብር ግን ኣይትልኢነ ክሳብ ሎሚ ቀታል ነፍሲ ነይረ ክሳብ ሎሚ ዘራፍ እየ ነይረ ክሳብ ሎሚ ብምብዓዓድዩ ብገለ ኩሉ ኩሉ ኣሎ ዝበሃል ወንጀል ዝፈፀመ ሰብ እየ ዝግብኣኒ የ ሞት ግን ብምሕረትካ ሂወት ስለ ዝረኸብኩ ኣመስግነካ ዝተረፈ ዘመነይ ግን ድሕሪ ሕጂ ንኣኻ ክብሪ እናሃብኩ ጥራሕ ክሓልፍ ኣብ ዝብል ውሳኔ ክንበፅሕ የድልየና እወ ብዛዕባ በርባን ክነስተንትን ከለና ወዲ ስጋዊ ኣቦ ተፈቲሑ ወዲ ሰማያዊ ኣቦ ኣብ ክንዳና ዝሓለፈሉ ንዓና ከዓ ድሕነትን ዘለኣለማ ህወትን ዝሃበና ደቂ ሰባት ብክፍኣት ዝሓረይዎ እግዚኣብሄር ግን ብምሕረቱን ብፍቕሩን ንሓደ ወዱ ኣብ ክንዳና ክመውት ኣብ መስቀል ኣሕሊፉ ዝሃበሉ ኩነታት ኢና ንዝክር እሞ እቲ በርናባስ ኣነየ
በርናባስ ይለ እትበርባን አኔ እትበርባን ንስሓትኩም ይኹም ስለዝተማሓርና ከዓ ንእግዚኣብሔር ምስጋና ይኹኖ። ዝተረፈ ዘመንና ግን ከም በርባን ዘይኮነስ ከም ዝተቐየረ ሰብ ኮይና ክንነብር ፀጉኡ የብዝሓልና። ስብሓት ንኣብን ንወልድን ንመንፈስ ቅዱስን ይኹን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን።